ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ቪድዮ መጺአክን ኣለኹ። ኢንጆይ ክትገብርዋ ተስፋ ገብር። ሓደሽቲ እንድሕር ኮንክን፣ መጀመርያኽን እንድሕር ኮይኑ ኣብዚ ናተይ ዩቱብ ሕጂ እንዳረኣኽንኦ ከለኽን ሳብስክራይብ ግበራ። እተን ኩሉ ግዜ ሳፖርት ገብራኒ ከኣ ብጣዕሚ እየ ደመስግነክን፣ የቐንየለይ። መብዛሕትኽን ግን፣ መብዛሕትኽን እቲ ዩቱብ ትርእዮኦ፣ ኣብቲ ናተይ ዩቱብ ትርእዮኦ፣ ኣብቲ ዩቱብ ስቱድዮ ኣትየ ክሪኦ ከለኹ ሳብስክራይብ ስለ ዘይገበርክን ሳብስክራይብ ግበራ፣ ላይክ ከኣ ግበርኦ ሕጂ ከይረሳዕክንኦ ከለኽን። ሕጂ ሎማዓንቲ ብሓደ ሓደ ሃይጂን ቪድዮ ሒዘ መጺአ ኣለኹ። መብዛሕትኡ እቲ ደርእየክን ብራንድ እዩ፣ ግን ካልእ ዓይነት ማለት እዩ። ኢንጆይ ክትገብርኦ ተስፋ ገብር። መጀመርያ ባዲ ዋሽ፣ እቲ ብቐዳማይ ደርኣኹኽን ማንጎ ብጣዕሚ ፈትየዮ ዝበልኩኽን፣ እዚ ዶቭ ኮሎስ ናይ ማንጎ ገዚአ ነይረ። ሕጂ ከኣኒ እዚ ሼፕ ባተር ኤንድ ቫኒላ ከኣ፣ ቫኒላ ብጣዕሚ እየ ዝፈቱ ከምቲ ትፈልጥኦ። እዚ ቫኒላ ካብ ታርጌት ገዚአ ማለት እዩ። ብጣዕሚ እዚ እቲ ብቐዳማይ ዝገዛእኹ ማንጎ ካብ መጠን ንላዕሊ ጥዑም ጨንኡ፣ እንደገና ከኣኒ ጽቡቕ ገይሩ ኣጽሪ የብለካ ገለ ማለት እዩ። ወላ ጂም ክኸይድ ከለኹ ከኣኒ ሓደ ሓደ ግዜ እንድሕር ኣብኡ ድሕጸብ ኮይነ፣ መብዛሕትኡ ግዜ ኣብ ገዛ ድሕጸብ ኮይነ ከኣ ኣብኡ እዚ ጽቡቕ ማለት እዩ። እዚታት ሒዘ ይኸይድ፣ ብጣዕሚ ጽቡቕ እዩ ማለት እዩ። እዚ ዶቭ፣ እዚ ሼፕ ባተር ቫኒላ ማለት እዩ። ጨንየ የብኡ ከለኹ ለውጢ ኮነኒ ኢለ እየ ብቐዳሚ ማንጎ ስለ ዝገዛእኹ፣ ማንጎ ምስ ወዳእኽዎ እዚ ገዚአ ማለት እዩ። እዚ ከኣ ብጣዕሚ ጨንኡ በቃ ጥዑም እዩ ማለት እዩ። እዚ ኣብኡ ከለኹ ጨንየ ገዚአዮ ስለ ዝፈተኽዎ። ካልእ ዓይነት ኣሎ፣ ኪካምበር ገለ መለ ኣሎ፣ ግን እዚ ብጣዕሚ ስለ ዝፈተኽዎ እዚ ካብኡ ገዚአዮ ማለት እዩ። ኣብ ሳመር ክልተ ግዜ ገለ ስለ ቆልዑት ኣለዋ፣ በዚ ሕሹኽሹኽ ክብላ ኣለዋ፣ ኣብዚ ኮፍ ኢለ፣ ኣብ ጥቓይ ኮፍ ኢለን ኣለዋ። እንድሕር ሕሹኽሹኽ ሰሚዕኽን ማለት እዩ። ሕጂ ብጣዕሚ ስለ ዝፈተኽዎ እሱ ገዚአዮ ማለት እዩ። ካልእ ከኣኒ እዚ ዳክተር ክስታይ ከኣኒ ገዚአዮ ማለት እዩ። እዚ ዳክተር ብሮነር ከኣኒ ቅድሚ ሕጂ ገዚአዮ ዝነበርኩ ከኣ እዚ መጀመርያ በዚ እየ ድሕጸቦ ከምቲ ዝበልኩኽን ብጣዕሚ ብጣዕሚ ኣጽሪ ደብለካ፣ ከምዚ ሚንት ከኣ ስለ ዝኾነ ናይ ሚንት ጨና ኣለዎ፣ ኣጸቢቑ ዝዓፍር። መጀመርያ ክነጽርዮ ከለና ነብስና እዚ ካብ መጠን ንላዕሊ ስለ ደጽርዮ፣ እንደገና ከኣ ዋግኡ ክቡር ኣይኮነን። እዚ ኩሉ ኣነ ዝርእየክን ሃይጂናት ማለት እዩ። ሕጂ እዚ ከኣኒ ገዚአዮ መጽየ፣ ካብ መጠን ንላዕሊ ስለ ዝፈተኽዎ እቲ ናይ ቅድሚ ሕጂ መጀመርያ ከርእየክን ከለኹ ፈቲነ ከርእየክን ኢለክን ነይረ፣ ኣብ መንጎ የርእየክን ነይረ ስለ ዝወዳእኽዎ። ሕጂ እዚ ከኣኒ ኣብ ሳመር ክልተ ግዜ ሰለስተ ግዜ ነብስኻ ስለ ትሕጸብ ብጣዕሚ ጽቡቕ ኣጽሪ ኢኻ ደብለካ። እዚ በቲ ክስታይ ጌርካ ማለት እዩ፣ በቲ መፋሕፍሒ ናይ ክስታይ ደርኣኹም ገይረ እዚ ብጣዕሚ ጽቡቕ እዩ ማለት እዩ። ካልእ ከኣኒ ኣብ ፌስታል ገይረ ኣለኹ፣ በዚ ሓሸሽ ይብል ኣሎ ፌስታል። እዚ ኩሉ ግዜ ዝገዝኦ እዚ ናይ ኣፍ መሕጸቢ ከኣኒ ደይረኣኽንኦ እንድሕር ቪድዮታተይ ቅድሚ ሕጂ ደይረኣኽንኦ ኣሕዋተይ እንድሕር ኣለኽን፣ እዚ ናይ ኣፍ መሕጸቢ ካብ መጠን ንላዕሊ ጽቡቕ እዩ ማለት እዩ። ምሸት ኣፍና በዚ ጌርና ተሓጺብና ምስ ሓደርና ንጽባሒቱ፣ በቃ ንንግሆ ከም ሞርኒንግ ብረዝ ሕማቕ ጨና ገለ ገለ የብልካን ኣፍካ ማለት እዩ። ኩሉ ግዜ እየ ዝገዝኦ፣ ኩሉ ግዜ እየ ደርእየና ኣብዚ ዩቱብ ኣብዚ ናተይ ማለት እዩ። እዚ ከኣ ሕጂ ገዚአ እየ መጽየ። ካልእ ከኣ እቲ ናቱ ክስታይ ቀደም ብዙሕ ኣይነበረን፣ ሕጂ ግን ብዙሕ ዓይነት እዩ ዘሎ። እዚ ከኣ ናቱ ከሎ ከኣ እዚ ፒንክ ማለት እዩ። ሓደ ዓይነት ብራንድ እዩ። ካብ መጠን ንላዕሊ እዚ ጽቡቕ ናይ ኣፍ መጎጽጎጺ እዩ። እዚ ጥራይ ዝጥቀም ኣነ ነዊሕ ግዜ ዩቱበይ ካብ ዝጅምሮ ደርእየክን መብዛሕትኡ ግዜ እዚ እዩ ማለት እዩ። ኩሉ ግዜ ኣክቹዋሊ ደርእየክን እዚ እዩ ማለት እዩ። ብጣዕሚ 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 ዝፈትዎ ናይ ኣፍ መሕጸቢ እዩ። ታርጌት ኣብ ዝኸድኩ ሓደ ሓደ ግዜ ከይወዳእ ከሎ ቁሩብ ምስ ተረፎ በቃ ከይደ የምጽእ ማለት እዩ። እዚ ካብ መጠን ንላዕሊ ጽቡቕ። እንደገና ከምቲ ምርር ዝበለ ክስታይ ከኣ የብሉን። ክትጉጥጉጦ ከለኻ ምሸት ጎጥጊጥካዮ ምስ ሓደርካ ካብ መጠን ንላዕሊ ጽቡቕ እዩ። ተን ትፈልጦ ትፈልጦ ኢኽን፣ ተን ዘይትፈልጦ ግን እዚ ካብ ታርጌት ገዚአዮ ማለት እዩ። ካብ መጠን ንላዕሊ ጽቡቕ ናይ ኣፍ መሕጸቢ እዩ። ካልእ እዚ ኩሉ ግዜ ዝገዝኦ እዚ ኒውትሮጂና ናይ ሜክኣፕ ክስታይ፣ ኣይ ኖው ሜክኣፕና በዚ ክስታይ ክንደርዞ ከም ዘይብልና ፈልጥ እየ፣ ግን እዚ ጽቡቕ ክስታይ ስለ ዘለዎ ከም ዘይቲ፣ ከምዚ ሞይስቸራይዘር ነገር፣ እዚ ዘይቲ ነገር ኣለዎ፣ ክተጽርዮ ከለኻ ጽቡቕ ስለ ዝኾነ፣ እዚ ከኣ ኩሉ ግዜ ዝገዝኦ ማለት እዩ። ኒውትሮጂና እዚ ንእሽተይ ናይ ትራቨል እየ ገዚአ ዘለኹ፣ ካልእ ዓቢ ኣለኒ ኣብ ቦርሳይ ገለ ዝገብሮ ማለት እዩ። ካልእ ከኣ እዚ ሳንባም ሳንስክሪን ናይ ቆልዑት ማለት እዩ። ናይ ቆልዑት ሳንስክሪን እዚ እየ ዝጥቀም። እቲ ሓደ ክሪም ኣለኒ፣ እቲ ክሬም ኣለኒ። እዚ ከኣ ስፕሬይ ከኣኒ፣ ቀሊል ከኣ ስፕሬይ ጌርካ ንቆልዑት ከኣኒ፣ እቲ ሓደ እቲ ዕንጨይቲ ክስታዩ፣ እቲ መኽደኑ፣ እቲ ክስታይ ኣለኒ፣ እቲ ክሪም ማለት እዩ። እዚ SPF 50 እዩ ናይ ኪድስ፣ ሳንባም ድብል፣ ሳንባን ባም ድብል እዚ ናይ ቆልዑት ሳንስክሪን ዝጥቀም ኩሉ ግዜ ማለት እዩ። ብጣዕሚ ጽቡቕ ብራንድ ናይ ቆልዑት ሳንስክሪን እዩ። ሕጂ እቲ ሓደ ክሬም ኣለኒ፣ እዚ ኸኣ ኢዚ ስፕሬይ ኣብቲ ክሕምብሳ ገለ ከለዋ ኣብ ደገ ቀሊል ምእንቲ ክስታይ ገይረ ስፕሬይ፣ እዚ ኸኣ ስፕሬይ ካብ ታርጌት እየ ዝገዝኦ ማለት እዩ። ወላ ኣብ ኣልታ ገለ ብዝኾነ ክትረኽቦ ትኽእላ ኢኽን። እዛ ፀሓይ ትመፅእ ትኸይድ ስለ ዘላ ክስታይ ይኾን ኣሎ ማለት እዩ። እዚ ላይት ይቀያየረኒ ኣሎ። ካልእ ከዓኒ እዚ ናይ ኒትሮጂና ከዓኒ እዚ ናይ ገፅ መሕፀቢ እቲ ኦይል ፍሪ ብቐዳማይ ዘረእኹን ተወዲኣትኒ ነይራ ከዓኒ እዚኣ ገዚአ እያ መፅአ ማለት እዩ። እታ ንእሽተይ እዚ ኩሉ ግዜ እየ ዝገዝኦ። ድሓር ፈፀጋ ከምዚ ብዙሕ ፈፀጋ እንድሕር ኣለና ሕክምና ንኸይድ ማለት እዩ። ኩሉ ሰብ ዝፈልጦ ማለት እዩ። ግን ከምዚ ኖርማል ሕጂ ናይ ዓብሳተይ ወፂእ ንቐኒ ፈፀጋ እዚ ኖርማል ስቕ ኢሉ ዝወፃና ፈፀጋታት ግን ኩሉ ግዜ እንድሕር ከምዚ ኣለና እዚ እንድሕር ኣለና ኦይል ፍሪ ኣክኒ መሕፀቢ ናይ ገፅ ብጣዕሚ እዩ ገፅካ ክስታይ ዝገብሮ ማለት እዩ። ኣፀቢቑ ሕማቕ ፈፀጋ እንድሕር ኣለና ከምዚ ረጒድ ከምዚ ገጅፍ ገጅፍ ገለ ግን ናይ ውሽጢ ክስታይ ዝኾነ ንፈልጦ ኢና ኩላና ሕክምና ንኸይድ ማለት እዩ። እዚ ግን ኩሉ ግዜ ክህልወና ኣለዎ እየ ዝብል። ምክንያቱ ሓደ ሓደ ግዜ ኣብሳትካ ክስታይ ወፃካ ኣብሳትካ ወፃካ እዚ ኖርማል ፈፀጋ ክወፃና ከሎ እዚ ብጣዕሚ ስለ ዘፅርዮ ብጣዕሚ ስለ ዝጠቅም ኩሉ ግዜ ዝገዝኦ ንዓይ ኩሉ ግዜ ብዙሕ ግዜ ኣርእየክን እየ። ካብ መጠን ንላዕሊ ዝጠቅም ወላ ንደቂ ተባዕትዮ ወላ ንደቂ ኣንስትዮ ማለት እዩ። ብጣዕሚ ፅቡቕ ናይ ፈፀጋ እዩ እዚ ኒትሮጂና። እዚ ከዓ ገዚአ እየ መፅአ ማለት እዩ። ካልእ እዚ ኩሉ ግዜ ዝገዝኦ እዚ ጨና ክገብር ከለኹ እዚ ቫዝሊን እዚኣ ብቐዳይ ሓንቲ ሓፍተይ እንታይ እታ ደርኣኽና ኢልክን ኣይደኖ ፅሒፈልክ ድየ ፀሓፍልክን ኣይዝክሮን እየ። ግን እዚኣ ሓቲትክኒ ዝነበርኪ ጨና ክንገብር ከለና እዚ ናይ ቫዝሊን እዚ ስቴክ ኣብ ዝገብሮ ማለት እዩ። ኣብ ጨና ዝገብረሉ ገብሮ ኣብኡ ስፕሬይ ምስ ገበርኩ ሙሉእ መዓልቲ እቲ ጨና ከይከደ ጥዑም ጨና ውዕል ማለት እዩ። ኣብቲ ክስታይ ዝገብሮ ኣብዚ በዚ ኣብዚ ኣብቲ ጨና ንገብረሉ ማለት እዩ። እዚ ጌርና እዚ ጌረ ኣብኡ ስፕሬይ ምስ ገበርኩዎ ሙሉእ መዓልቲ ጥዑም ክንጨኑ ንውዕል ማለት እዩ። ኩሉ ግዜ እየ ዝገዝኦ። እዚ ብዙሕ እዩ ደፅናሓካ ስለ ዝተወደአ ከዓኒ እዚኣ ከዓ ሒዘያ መፅአ ማለት እዩ። ካልእ ኩሉ ግዜ ከምዚ ናይ ቤቢ ዋይፕ ኣብ ክስታይ ይገብር ማለት እዩ። ኣብ ቦርሳይ ከምዚ ቤቢ ዋይፕ ኩሉ ግዜ ኣብ ቦርሳይ ይሕዝ ማለት እዩ። ፅቡቕ እዩ ንዝኾነ ነገር ኣብ ቦርሳና ንገብሮ ወይ ቤቢ ዋይፕ ወይ ከዓ ናይ ደቂ ኣንስትዮ ከዓ ዋይፐር ከዓ ኣሎ ከምዚ ማለት እዩ። ከምቲ ቅድሚ ሕጂ ኣርእየክን ነበርኩ ኩሉ ግዜ ኣብ ቦርሳ ንገብሮ ማለት እዩ። ሙሉእ መዓልቲ ኣብ ስራሕ ክንውዕል ከለና ፅቡቕ ስለ ዝኾነ ወይ ቤቢ ዋይፕ ከዓ ብጣዕሚ ጨና ገለ ስለ ዘይብሉ ወይ እሱ ወይ ከዓ ናይ ደቂ ኣንስትዮ ዘርእየክን ከዓ እሱን ገዚአ መፅአ ማለት እዩ። ካልእ እዚ ኣዝማልቶ እዚ እየ ዝፈቱ። እዚ ብራንድ መብዛሕትኡ ግዜ ኦኬ ኣይፈቱ እየ። እዚ ከዓ ቀልጢፉ ስለ ዝነቅፅ ከዓኒ እዚ ኤሲ እዚ ከዓኒ ብጣዕሚ ዝፈትዎ ሕጂ ተለኸየ ኣለኹ እሱ እየ እዚ ገይረ ዘለኹ ማለት እዩ። ፒንክ ኣዝማልቶ እዚ ፅቡቕ ብራንድ ቀልጢፉ ዝነቅፅ ኦኬ ኣይፈቱ እየ። ግን እዚ ሞር ቀልጢፉ ስለ ዝነቅፅ ማለት እዩ። እሱ ከዓ ሒዘ መፅአ ኣለኹ። ካልእ እዚ ጨና ብቐዳማይ እንድሕር ክስታይ ከይደ ጨና ከርእየክን ኢለክን ነይረ። እቲ ሓድሽ ድመፀ ናይ ሶል ዲ ጀነሮ ጨና ግን እዚ 40 ቅድሚ ሕጂ ቅድሚ እዚኣ ዝነበረት እያ ማለት እዩ። ሕጂ ደሎ 48 እዩ። መጀመርያ ኣይነበረን ኣብ ኩሉ በቃ ሓድሽ ስለ ዝኾነ ወላ ኣብ ሞል ኣብ ዝዓበየ ሞል ከይደ ስኢነ ገለ ማለት እዩ። ግን ኣብኡ ነይሩ መፈተኒ ምስ ጨነኽዎ እዚ ጥዕም ማለት እዩ። እቲ 40 ትጥዕም ማለት እዩ። እዚ 40 ብጣዕሚ ጥዕምቲ እያ። ምሽ ቁፅሪ ኣለዎ። ቅድሚ ሕጂ 62 ደ ገለ ኣርእየክን ነይረ። እዚኣ ከዓኒ ካብቲ ሓንቲ ካብቲ ሓዳሽ እዚኣ ትጥዕም ማለት እዩ። ኣብቲ ሞል ኣብኡ ምስ ጨነኽዋ ምስ ፈተንኳ እዚኣ ገዚአ እያ ማለት እዩ። ካብ ኣልታ ገዚአ እዮ እዚ። እዚ ሕጂ ብጣዕሚ ብጣዕሚ ጥዑም ኣብኡ ምስ ፈተንኮ ንክልቲአን ነታ ሓንቲ ኣይነበረን ግን እቲ ቴስተር ስለ ዝነበረ ንክልቲአን ሓንቲ ብዚኣ ሓንቲ ብዚኣ ለኸ ኣብኡ ከምቲ ድብለክን ክገዝእ ከለኹ ጨና ድኾነ ኣብኡ ከለኹ ገይረዮ ኣብኡ ኮልን ማለት እዩ። እንዳጨነኹ ወላ ካብ ሞል እንድሕር ዓብ ጨና ኣብ ዓብ ሞል ክስታይ እንድሕር ክኸይድ ኮይነ መጀመርያ ጨና ገይረ ሙሉእ መዓልቲ ኣብ ነብሰይ ከመይ ክስታይ ከም ዝኾነ ይትጨንዎ ማለት እዩ። ድሓር ክስታይ ምስ ኮነ ክስታይ ገብሮ ማለት እዩ። It's okay. ጨና ሙሉእ መዓልቲ ሽዑ ድሕር ፈትየ ይገዝኦ ማለት እዩ። እዚ ከዓኒ ብጣዕሚ ፅቡቕ ክስታይ ማለት እዩ። እዚኣ ቁፅሪ 40 እሳ ፈትያ ማለት እዩ። ናይ ሶል ዲ ጀነሮ ብጣዕሚ ፅቡቕ ፅቡቕ ክስታይ ዓመት ዓመት እዮም ዘምፁ። እዚኣ 40 ብጣዕሚ ስለ ዝፈትኽዋ እሳ ገዚአ እያ መፅአ ማለት እዩ። ካልእ ከዓ እዚኦም ኩሎም ዩቱበራት ገለ ዝዛረባሉ ዝኾነ እንድሕር ርኢኹም ኮንኩም ከዓ I'm working, honey, please. Okay? ከዓኒ እዚ ፍሮም ፍሬንች ድብል ከዓኒ እዚ ቫኒላ ካሽሜር ከዓ ገዚአ እየ መፅአ። ኩሉ ሰብ እዩ በቃ ብጣዕሚ ፖፑላር እዩ ኣብ ታርጌት ኢኻ ትገዝኦ። ሕጂ ክጥዕሞ ኢለ ገዚአ እዮ። ኣብኡ ከለኹ ጨኒ እየ ክንደይ ግዜ ከይደ ገለ ማለት እዩ። ግን ጥዑም ስለ ዝኾነ ቫኒላ ካሽሜር ከዓ ምስቲ ሎሽን ቫኒላ ካሽሜር ኩሉ ግዜ ዘርእየክን ዝፈትዎ ሎሽን ምስኡ ሓዊስካ ከዓኒ እዚ ጥዑም እዩ ማለት እዩ። ጥዑም ስለ ዝኾነ ገዚአ እዮ። እንደገና ፌመስ ኩሉ ሰብ ክስታይ ምስ ኮነ እስከ ክፍትኖ ኢለ ፈቲነ ነይረ። ቅድሚ ሕጂ ክኸይድ ከለኹ ታርጌት ስፕሬይ ገብሮ ነይረ ብኢደይ። ኤኒወይ እዚ ፍሬንች ማለት እዩ። ቫኒላ ካሽመር፣ ቫኒላ ከዓ ስለ ዝፈቱ እሱ ከዓ ሒዘ መፅአ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። መብዛሕትኡ ግዜ ደጋጊመ ዝገዝኦ ጸጽቡቕ እዩ ማለት እዩ። ኢንጆይ ጌርክንኦ ክትኮና ተስፋ ገብር። ሓደሽቲ እንድሕር ኮንክን መጀመርያ እንድሕር ኮይኑ ከምቲ ዝበልኩኽን ሕጂ ከይወጻኽን ከለኽን ሳብስክራይብ ግበራ፣ ላይክ ከዓ ግበርኦ ከይትርስዕኦ። ብጣዕሚ እየ ደመስግነክን። ነንቀነ ኮመንት ዝጸሓፍክናለይ ኣብዘን ክልተ ቪድዮ ገለ ኣይመለስኩልክንን፣ ብጣዕሚ ቢዚ ስለ ዝነበርኩ ሶሪ። ክምልሰልክን እየ ግዜ ምስ ረኸብኩ። ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርክንኣ ክትኮና ተስፋ ገብር። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኽበና። ባይ።